ጽምዋ ንልብኺ ከይቆጻጸራ ብሓደ ንኹን። ትግራይ እናት እብሳ ይሸታል። ኣቱም በርኮታት። ማህፀን እኖ ትግራይ ተወሊድኺ ንስኺ ከምዚ ዓይነት ንግግር ክትናገሪ ሕማቕ ንሕምቀት መጨረሻ ኢኺ ስኺ። ተረዲእኪ ድዩ? ሰላም ሰላም ዝኸበርኩም ዝኸበርክን ተኸታተልቲ ዓሻ ሾው ኮንኩም ብምልኦም ከመይ ኣለኹም? እስቲ ሞኒካ ትበሃል ኤርትራዊት ንኣዴታት ትግራይ ትጸርፈን ድያ ዘላ ዋላ ትንእደን? እንታይ እያ ትብል ዘላ? እስኪ ሓቢርና ንሰምዕ ኢና። እንዳለ የትግራይ እናት እብሳ ይሸታል። የኦሮሞ ናት የምትሸት እንጂ ትግራይ ጽድት ያለች እናት ናት ያለች። ኦሮሞ ጠንብታ በዛ በጭስ ጭስ ተጫጭሳ ዓይና እስከሚነቁር። ሂድ ለእናትህ መጎጎ ግዛላት። ሂድ ለእናትህ የኤሌክትሪክ የለባቸው ቁንጮ በላዒዎች፣ ብርዛፍ የምትበሉ በላዕ ሰብ ሁሉ ጊዜ ሁሉ ጊዜ። ብኮታት እዩ ለመለ ተጋሩ ቲክቶከራት ብምልኹም ብኮታትኩም እዩ ለመለ። እንታይ እዮም ገይሮም ድማ ናይ ሓቢርና ሰሚዕና ንመለስ። ኣቱም በርኮታት፣ ሕጂ ደኣ ድምፂ ዶ ይትኾንወን ኣዴታት ትግራይ? 19 ተዋርድኩም ዝነበርኩም ሲ ተኸፊሉኩም ድዩ ነይሩ? ኣዴታት ትግራይ ተዋረዳ እናተፃረፋ እናሓሰራ ሲ ኣብ ሚድያ ወፂኹም ደኣ ሕጂ ድምፂ ዘይኮንኩም? ንምንታይ ድምፂ ዘይኮንኩም? ንምንታይ ሕጂ ሲ ኣዴታት ትግራይ ተዋረዳ ሲ ኣብ ሚድያ መፂኹም ሲ ንምንታይ ተፀሪፈን ኢልኩም ዘይትዛረቡ ደኣ? ንምንታይ ዘይትዛረቡ? በተለይ ኣቲ ሎዛ ትበሃሊ ኣጎዛ ኣንታ ስቃባጭ፣ ካባኺ ንዓቐብ ዘስቃብጭ ፍጥረት የለን። ሕጂ ደኣ ንምንታይ ተፀሪፋ፣ ንምንታይ ተፀረፋ ኣዴታት ትግራይ ኢልክን ደኣ መፂኺ ድምፂ ደይትኾኒ? መሕፈርቲ ዝኾንኩም ፍጥረት ኢኹም። ብዝኾነ ኣቱም በዓል ዳንቺ ወዲ ገብሩ፣ በዓል ብዙሓት ሰባት ኣብ ሚድያ መፂኹም ድምፂ ኣዴታት ትግራይ ዝኾንኩም፣ ንክእሰር ዝገበርኩም፣ ዓብዪ ሚና ኣስተዋፅኦ ዝገበርኩም ናይ ብሓቂ ብጣዕሚ ጀጋኑ ኢኹም። ብጣዕሚ ጀጋኑ ኢኹም። ማንኛው ኣዴታት ትግራይ ክፃረፍ ከሎ፣ ከዋርድ ከሎ፣ ክሕስር ከሎ ዘፍቅደሉ ኣካል ኣይህሉን እዩ። እሺ፣ ወዲ ገብሩ ዝበሃል ቲክቶከር ማለት እዩ። ብጣዕሚ ነዲዱ፣ ተናዲዱ፣ በቃ ሕርቕ ኢሉ፣ በቃ ደቂ ኣንስትዮ ትግራይ ሲ በቃ ይፃርፈን ኣሎ። በተለይ ክልተ ኣለዋ ሲ ይፃረፈን ኣሎ። እንታይ እየን ገይረን ሰሚዕና ንመለስ እስኪ። ስምዒ ጓል ኣላሪ ክትበሃሊ፣ እዎ፣ ስለ ትግራይ ከም ተሓላቒ ክተዋግዕ እሞ ግን ተሓላቒት ይኾንኪ። ዳልቻ ብመን ምኽንያት ድዩ ኣና ፀሪፍና? እንታይ ክተዋግዕ ኣለኹ ጓል? ተባዕሉ ቲክቶከራት ግዛዕ። ዋ። ናይ ትግራይ መዓንጣማ ኣብ መልሓስ ይኾን። ተርዲእኪ ድዩ? ኣብ ሰውነቱ እዩ። ክትናገሪ ትሞክሪ ትግራይ እንድሕር ትፈልጢ ኮንኪ። ንፈልጥ ኢና ፅቡቕ ትገብሪ ሰብ ትሕግዚ፣ TDF ትሕግዚ፣ ፅቡቕ ትገብርዮ ግን ማለት እዩ መጀመርያ ንባዕልኺ ንሕሊናኺ ኢልኺ ኢኺ። ካብኡ ምቕፃል ሰብ ተተሓጒስልኺ እሰየ። ካብኡ ዝተረፈ ግን ስኢልኺ ወጠምጠም ኣይትበሊ። መልሓስ ናለልዋሕኺ ትርጉም የብሉ። ደባሪት። ተጋሩ ቲክቶከራት ኣነ እየ ሰብ ገይረዮ። ፈጣሪ ሰብ ገይርዎ ንሱስ። ስኢልኺ ኣፍኪ ትኽፈቲ ደባሪት። መፅለይቲ ክትመስለ። ካብኡ ኣቲ ሎዛ ትበሃል ኣላ። ትማሊ ናይ TDF ክዳን ገይርኺ ስለ TDF ትናገሪ ነይርኺ። TDF ግን ብሃማኺ ይውከል እዩ። ዳልቻ ለይንኽኣኹም ወይ ኣይንኽእኩም ኢልኺ ትናገሪ ጓለይ። ንእሽተይ ሕሊና ከይትሓስቢ ኣይትፈርሒ። ካብ ማህፀን እኖ ትግራይ ተወሊድኺ ንስኺ ከምዚ ዓይነት ንግግር ክትናገሪ ሕማቕ። ንሕምቀት መጨረሻ ኢኺ ስኺ። ተረዲእኪ ድዩ? ከምዚ ኢልኺ ስለ እኖ ትግራይ ክትናገሪ። በቃ ሕደጉና። ዋ፣ ስለና ትግራይ ሕማም ንሕና ንኽእሎ ትግራይ ለለና ሰባት። ስኢልኩም ኣብ ለለኹም ኮይንኩም ኣፍኩም ኣይትኽፈቱ። ኣብ ምቸት ዓዲ ኮንኺ። ሱቕ በቃ ሱቕ ሓግዙና። ተደሊኺ ዳልቻ ኪዲ ተመርዖዮ ባዕሉ። ደባሪት። ያው ወዲ ገብሩ ማራ እዩ ሓሪቑ፣ ማራ ማራ ሓቂ እንድዩ ብሓቂ መጠን። ብቻ ግን ወዲ ገብሩ ማለት ለባም ሰብ እዩ። በተለይ